ሰዓት 9 ምሸት ኣኺሉ ካብ ስቱድዮ ኤሪ ቲቪ ዜናዊ መሰናድኦና ንፍልም ኣለና። ከመይ ተምስዩ ዝኸበርኩም ተዓዘብትና? ንሎሚ ሰሉስ 8 ለካቲት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤፍረም ግደ። ብቐንዲ ኣርእስተ ዜና ፍልም። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ድማ ሓውዮም ተፋንዮም። ኣብ ዓረዛ ብቕዓት ውጽኢት ሃገራዊ መርመራ ሻምናይ ክፍሊ ንምሕያል ዝዓለመ ዓውደ መጽናዕቲ ተቓኒዑ። ኣብ ንኡስ ዞባታት ድገን ኣቑርደትን ኣብ ኣጠቓቕማ ጸረ ባልዕ መድሃኒት ዘተኮረ ኣስተምህሮ ተዋሂቡ። ባይቶ ጸጥታ ዘይሕጋውን ኣዕናውን በይናዊ ስጉምቲ ደው ንምባል ስጉምቲ ክወስድ መንግስቲ ቻይና ጸዊዑ። ኣሜሪካ ኣብ ሶርያ እተካይዶ ዘላ ቀጻሊ ደብዳብ ጠንቂ ምምዝባል ዓሰርተታት ኣሽሓት ይኸውን ከም ዘሎ ተሓቢሩ። ጃፓን ብኣቶሚካዊ ጸርጊ ዝተበከለ ማይ ናብ ሰላማዊ ውቅያኖስ ንምግሓፉ ንዘውጻቶ ውጥን ንምትግባር ትሰርሕ ኣላ። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከልን ደቡባዊ ቀይሕ ባሕርን ብዝተገብረ ናይ ላቦራቶሪ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሙሽተ ካብ መመርመሪ ማእከላት ዞባ ማእከል ኮይኖም ኣድራሽኦም ነፋሲት፣ ገዛ ባንዳ፣ ሰኒታን ዓዲ ዃላን ከምኡውን ክልተ ካብ መመርመሪ ማእከላት ዓሰብ ዞባ ደቡባዊ ቀይሕ ባሕሪ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 16 ዜጋታት ሓውዮም ተፋንዮም ኣለዉ። በዚ መሰረት እዚ፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታትና ክሳብ ሎሚ 9651 በጺሑ ኣሎ። 9403 ካብዚኣቶም ሓውዮም ዝተፋነዉ፣ 101 ብሞት ዝተፈልዩ፣ 147 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 8 ለካቲት 2022። ጨንፈር ሚኒስትሪ ትምህርቲ ንዞባ ዓረዛ ብቕዓት ውጽኢት ሃገራዊ መርመራ ሻምናይ ክፍሊ ብዘላቕነት ንምዕቃብን ንምሕያሉን ዝዓለመ ዓውደ መጽናዕቲ ኣቃኒዑ። ኣብቲ ዓውደ መጽናዕቲ ብዝሓለፈ ኣርባዕተ ተኸታተልቲ ናይ ትምህርቲ ዓመታት ብደረጃ ንኡስ ዞባ ኣብ ሃገራዊ መርመራ ሻምናይ ክፍሊ ዝተመዝገበ ውጽኢት ዘተባብዕ ከም ዝነበረ፣ ኣብ 2021 ድማ ብፍላይ ካብ ዝተፈተኑ 1455 ተምሃሮ እቶም 80 ሚእታዊት ብልዑል ነጥቢ ናብ ዝቕጽል ደረጃ ከም ዝሓለፉ ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ናይቲ ንኡስ ዞባ መምህር ተስፋሂወት ወልደጊዮርጊስ ኣብ ዝሃቦ ሓበሬታ፣ ሎሚ ዓመት 610 ደቂ ኣንስትዮ ዝርከብዎም 1597 ተምሃሮ ኣብ ሃገራዊ መርመራ ሻምናይ ክፍሊ ክሳተፉ ምዃኖም ብምጥቃስ፣ መሕለፊ ነጥቢ ካብ 40 ሚእታዊት ናብ 45 ሚእታዊት ክብ ምስ ምባሉ፣ ንዕኡ ዝምጥን ቅድመ ምድላዋት ከም ዝግበር ኣብሪሆም። ብቕዓትን ኣገዳስነትን ተምሃሮ ብትምህርቲ ንምድንፋዕ፣ ኣገዳሲ ሓበሬታን ተመክሮን ምድላብ ኣገዳሲ ምዃኑ ዝጠቐሰ መምህር ተስፋሂወት፣ ነዚ ዝዓለመ ሰፊሕ ዳህሳስ ከም ዝካየድ ብምጥቃስ፣ ንዝበለጸ ውጽኢት ውሁድ ጻዕሪ ተምሃሮ፣ ወለዲ፣ መምህራን፣ ኣመሓደርትን ካልኦት መሻርኽቲ ኣካላትን ክዓዝዝ ጸዊዑ። ብሰሌዳ ውጥን ዝተደገፈ ኣገባብ ኣመሃህራን ኣተሓሕዛን ንብሉጽ ውጽኢት ተምሃሮ ሓጋዚ ዝበለ ጸሓፊ ህግደፍ ኣብቲ ንኡስ ዞባ ኣቶ ከበዶም ተፈሪ፣ ቅሩብነትን ተወፋይነትን መምህራን ክሕይልን ተምሃሮ ነቲ ዕድል ብግቡእ ክጥቀምሉን ተላብዩ። ተሳተፍቲ ኣብ ስራሕን ዘሎ ሃጓፍ ብምምላእ ንዝለዓለ ዓወት ብውህደት ከም ዝሰርሑ ብምርግጋጽ፣ ከምዚ ዓይነት ዓውደ መጽናዕቲ ቀጻልነት ክህልዎ ተማሕጺኖም። ኣብ ንኡስ ዞባ ዓረዛ ካብ ቅድመ ትምህርቲ ክሳብ ካልኣይ ደረጃ 54 ትካላት ትምህርቲ ኣለዋ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ንሓረስቶት ንኡስ ዞባታት ድገን ኣቑርደትን ኣብ ቅኑዕ ኣገባብ ኣጠቓቕማ ጸረ ባልዕ መድሃኒት ኣስተምህሮ ሂቡ። እቲ ብ4ን 5ን ለካቲት ዝተኻየደ መደብ፣ ግጉይ ኣጠቓቕማ ጸረ ባልዕ መድሃኒት ብምእራም፣ ኣብ ልዕሊ ሰብ፣ እንስሳን ኣከባብን ክስዕብ ዝኽእል ሃስያን ብከላን ኣብ ምግታእ ዘተኮረ ምዃኑ እቲ ሓበሬታ ኣፍሊጡ። ሓላፊ ኣሃዱ ቁጽጽር ሃብቲ ቡቕሊ ኣቶ ብርሃለይ ሃይለሚካኤል ኣብ ዝሃቦ ሓበሬታ፣ እቲ ዕላማ ሓረስቶት ብሓፈሻ ኣብ መስኖኣዊ ልምዓት ዝነጥፉ ድማ ብፍላይ ኣብ ኣጠቓቕማ ጸረ ባልዕ መድሃኒት ክኽተልዎ ዝግባእ ኣገባብ ብምስራጽ ብቕዓቱ ዝተረጋገጸ ፍርያት ንምቕራብ ከም ዝኾነ ገሊጹ። ንሱ ስዒቡ፣ ሓረስቶት ኣብ ክንዲ ተደጋጋሚ ጸረ ባልዕ መድሃኒት ጥራይ ዝጥቀሙ፣ ውሁድ ኣገባብ ምክልኻል ጸረ ባልዕ ብምኽታል፣ ጥዕንኡ ዝተዋሕሰ ፍርያት ክቕርቡ ምእንቲ፣ ብሰብ ሞያ ሕርሻ ንዝወሃቦም ምኽርን ማዕዳን ብዕቱብነት ከተግብሩ ኣተሓሳሲቦም። ሓረስቶት ዝጥቀሙሎም ጸረ ባልዕ መድሃኒታት ኣብ ኣተዓቓቕቦም ክሳብ ኣብ መዓላ ዝውዕሉ ዕቱብ ጥንቃቐ ከም ዘድልዮም ዝሓበረ፣ ክኢላ ቁጽጽር ሕርሻዊ ቀመማት መንእሰይ ሓድሽ ገብረመስቀል ብወገኑ፣ ምጥቃም ጸረ ባልዕ መድሃኒት ግድነታዊ ብዝኾነሉ እዋን፣ ሓረስቶት ንሰብ ሞያ ሕርሻ ክውከሱ፣ ዝጥቀምሉ ዓይነታት መድሃኒት ብግቡእ ከለልዩ፣ ኣብ እዋን ምንጻግ ልዑል ጥንቃቐ ከዘውትሩ፣ መድሃኒታት ሓዋዊስካ ምጥቃም ከወግዱን መትሓዚ መድሃኒት ብግቡእ ምስ ሰብ ሞያ ሕርሻ ዝግበር ዝምድና ክርድኡን ከም ዝሓገዞም ብምጥቃስ፣ ሳላቲ ብቐጻሊ ዝወሃቦም ዘሎ ኣስተምህሮታት ኣብ ጥዕና ፍርያቶም ጽቡቕ ለውጢ ከም ዝረኸቡ ገሊጾም። መደብ ውህለላን ንኡስ ልቓሕን መውል ጨንፈር ዞባ ሰሜናዊ ቀይሕ ባሕሪ ኣብ 2021 ልዕሊ 20 ሚልዮን ናቕፋ ናብ ዓማዊሉ ከም ዝዘርግሐን ኣስታት 20 ሚልዮን ከም ዝኣከበን ብ4 ለካቲት ኣብ ከተማ ባጽዕ ኣብ ዘካየዶ ገምጋም ገሊጹ። ሓላፍቲ ጨንፈር ኣቶ ዓብዱ ኢብራሂም ኣብ ዘቕረቦ ጸብጻብ፣ ቀንዲ ዕላማ ናይቲ ትካል ካብ ወግዓውያን ፊናንሳውያን ትካላት ናይ ልቓሕ ዕድላት ክረኽቡ ንዘይክእሉ ኣብ ርሑቕ ገጠራትን ሓውሲ ከተማታትን ዝነብሩ ዜጋታት መነባብሮኦም ዘመሓይሽሉ ባይታ ንምጥጣሕ ምዃኑ ብምጥቃስ፣ ዛጊት 1921 ዜጋታት ተጠቀምቲ ኮይኖም ከም ዘለዉ ሓቢሮም። ኣቶ ዓብዱ ስዒቡ ንተራ መሻርኽቲ ብሓፈሻ ኣመሓደርቲ ንኡስ ዞባታትን ምምሕዳራት ከባብን ድማ ብፍላይ ንዝገብሩሎም ደገፍ ብምምጓስ፣ ብጉጅለ ዝልቅሑ ኣብ ዘየድሊ ዕዳን ሽግርን ከይወድቁ ብግቡእ መምዮም ክልእኽዎም ኣተሓሳሲቦም። ኣብ መወዳእታ ኸኣ፣ ኣብ 2022 ኣብ ንኡስ ዞባ ፎሮ ቤት ጽሕፈት ንምኽፋትን ኣስታት 25 ሚልዮን ናቕፋ ልቓሕ ንምዕዳልን መደብ ከም ዘሎ ኣብሪሆም። ግዝያዊ ኣካያዲ ስራሕ መውል ኣቶ ታፍላ ኣስመሮም ብወገኑ፣ ዝወሃብ ልቓሕ ኣብ መነባብሮ ስድራ ቤታት ዝገብሮ ዘሎ እወታዊ ጽልዋ ዘተባብዕ ምዃኑ ጠቒሱ፣ ቀጻልነት ዝዕመም ዘሎ ንጥፈታት ንምርግጋጽ ምስ ዝምልከቶም ኣካላት ብውህደት ክስራሕ ኣዘኻኺሮም። ተሳተፍቲ ብግዲኦም፣ መውል ገንዘብ ካብ ምልቃሕ ሓሊፉ ዓማዊሉ ዘድምዕሉ መዳያት ኣብ ምልላይ ክነጥፍ፣ ጽልዋታት ልቓሕ ኣብ ዜጋታት ብግቡእ ክጽናዕ፣ ከምኡውን ልቓሕ ብትሕጃ ዝፍቀደሉ ኣገባባት ክተኣታቶ ዝብልን ካልእ ርእይቶታትን ኣቕሪቦም። ሃማደኤ ዞባ ማእከል ምስ ጨንፈር ሚኒስትሪ ጥዕና ብምትሕብባር ኣብ ገጠራት ሰለስተ ንኡስ ዞባታት ንዝርከባ 84 ኣባላቱ ኣብ ጥዕና ብሓፈሻ ምክልኻል ለብዒ ኮሮና ቫይረስ ድማ ብፍላይ ዘተኮረ ጥዕናዊ ኣስተምህሮ ወዲቡ። ኣብ ጨንፈር ሚኒስትሪ ጥዕና ሓላፊ ኣሃዱ ሓበሬታን ጎስጓስን ኣቶ ሃብተ ገብረመስቀል ነቲ ካብ 2 ክሳብ 4 ለካቲት ዝተኻየደ ኣስተምህሮ ብዝምልከት ኣብ ዝሃቦ ሓበሬታ፣ ብዛዕባ ኮሮና ቫይረስን ካልኦት ተመሳሰልቲ ቫይረሳትን ኣገባባት ምክልኻሎምን ሰፊሕ ሓበሬታ ከም ተዋህበ ገሊጾም። መብዛሕትኦም ኣብ ዘቤታዊ ምንጽጻህ እንጥቀመሎም ነገራት ውጽኢታውያን እኳ እንተኾኑ፣ ንኣጠቓቕማ ብዝምልከት ግን መምርሒ ኣፍረይቶም ምኽታል ከም ዘድሊ ብምጥቃስ፣ ኣብ ሓደ ጃሎን ማይ ሓሙሽተ ማንካ ጣውላ በረኪና ብምሕዋስ ምጥቃም ከም ዝከኣል ሓቢሮም። ብደረጃ ዓለም ኣብ ዝተኻየደ መጽናዕቲ፣ 80 ሚእታዊት ካብ ተመሓላለፍቲ ሕማማት ብምትንኻፍ ከም ዝመሓላለፉ፣ ኣእዳው ብግቡእ ብምሕጻብ ከኣ ንሕማም ውጽኣት ብ40 ሚእታዊት፣ ንሕማም ስርዓተ ምስትንፋስ ከኣ ብ20 ሚእታዊት ከም ዘጉድል ብምብራህ፣ ኣብ ኩሉ ንጥፈታትና ኣእዳውና ብግቡእ ክንሕጸብን እንጥቀመሉ ኣልኮል መጠን ሕፍሰቱ 70 ሚእታዊት ክኸውን ከም ዝግባእን ኣዘኻኺሮም። ክቡራትን ክቡራንን ተዓዘብትና፣ ዝስዕብ ኣህጉራዊ ዜናታት እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድመኩም። ቻይና ኣብ ዝሓለፈ 20 ዓመታት ብመገዲ ባይቶ ጸጥታ እገዳታት ናይ ምጽናዕ ስርዓት ዓብሊሉ ምጽንሑ ብምጥቃስ፣ ኣሉታዊ ሳዕቤናቱ ሸለል ኢልካ ዝሕለፍ ከም ዘይኮነ ሓቢራ። ቻይና ነዚ ተሪር ተቃውሞ ዘስምዐት ባይቶ ጸጥታ ምስ እገዳ ኣብ ዝተኣሳሰር ሓፈሻዊ ጉዳያትን ሳዕቤናት እገዳን ኣተኲሩ ብዘካየዶ ኣኼባ እዩ። ላዕለዋይ ተጸዋዒ መንግስቲ ቻይና ኣብ ሕቡራት ሃገራት ኣብ ዝሃቦ መግለጺ፣ እገዳታት ኣብ ማሕበረ ቁጠባዊ ኩነታት ሕብረተሰባትን ሃገራትን ዝፈጥሮ ቅልውላው ከቢድ ምዃኑ ብምጥቃስ፣ ኣባል ሃገራት ብዛዕባ ሳዕቤናትን ሃስያን እገዳታት ምሉእ ኣፍልጦ ክህልወን ጸዊዖም። እገዳታትን ኣሉታዊ ሳዕቤናቱን ንምግታእ፣ ባይቶ ጸጥታ ዕቱብ ስጉምቲ ክወስድ ከም ዝግባእ ከኣ ኣስሚሩሎም። ኣብ ጉዳይ በይናዊ እገዳን ኣስገዳዲ ስጉምትን ኣብ ዝሃቦ መግለጺ ከኣ፣ ላዕለዋይ ተጸዋዒ መንግስቲ ቻይና፣ ገለ ኣባል ሃገራት ባይቶ ጸጥታ ዝውስንኦ እገዳታት ኣንጻር መትከላት ናይቲ ባይቶ ኣብ ርእሲ ምዃኑ፣ ከቢድ ዕንወትን ሕንፍሽፍሽን የስዕብ ስለ ዘሎ፣ መግትኢ ክግበረሉ ኣረዲኦም። ገለ ሃገራት ነቲ ብምስምስ ምጥሓስ ኣህጉራዊ ሕጋጋት ዝውስኖ እገዳታት ቅጥዒ እውን ዘይብሉን ናብ ወልፊ ዝዛዘወን ምዃኑ ብምጥቃስ፣ ኣህጉራዊ ማሕበረሰብ ንኸምዚ ዝበለ ብገለ ሃገራት ዝውሰድ ዘይሕጋውን ኣዕናውን ስጉምቲ ደው ንምባል ሓባራዊ ስጉምቲ ክወስድ ከኣ ጸዊዖም። ኣብ ሰሜናዊ ምብራቕ ሶርያ ኣብ እትርከብ ዞባ ሓሳካ ኣብ መንጎ ዕጡቓት ሓይልታት ሶርያውያንን ኩርዳውያንን ዳግም ተበራቢሩ ከም ዘሎ ዝጥቀስ ሽበራዊ ጉጅለ ዳዕሽን ብዝቕጽል ዘሎ ግጭት በቲ ሓደ፣ ኣሜሪካ ብእተካይዶ ዘላ ደብዳብ ድማ በቲ ካልእ ሰብኣዊ ክሳራታት ብሓፈሻ፣ ምምዝባል ሰለማውያን ሰባት ድማ ብፍላይ ከም ዝዓረገ ተቓሊሑ። እቲ ግጭት ብኣማኢት ዝቑጸሩ ኣባላት ዳዕሽ ዝሓለፈ 20 ጥሪ ብዕጡቓት ኩርዳውያን ሶርያውያን ካብ ዝመሓደር ቤት ማሕቡስ ድሕሪ ምምላጦም እዩ ተወሊዑ። ብዘይ ፍቓድ መንግስቲ ሶርያ ኣብታ ሃገር ሰራዊት ኣስፊራ ዘላ ኣሜሪካ፣ ማእከል ናይዚ ሓድሽ ግጭት ኮይና ኣብ ልዕሊ እትርከብ ከተማ ኣልቄራዋን ህዝቢ ብብዝሒ ኣብ ልዕሊ ዝርከቡ ከባቢታት ብዘካየደቶ ተኸታታሊ መጥቃዕቲ ሰብ ኣልቦ ነፈርትን ነፈርቲ ኲናትን ብዓሰርተታት ዝቑጸሩ በርጌስ ከም ዝሞቱን ከም ዝቖሰሉን ጸብጻባት ይጠቕሱ። ብመሰረት እቶም ጸብጻባት፣ መብዛሕትኦም ቆልዓ ሰበይቲ ምዃኖም ዝተጠቕሱ ልዕሊ 45,000 ሰባት ካብ ቤት ንብረቶም ተመዛቢሎም ናብ ግዝያዊ መዓስከራት ሕቡራት ሃገራት ከም ዝወሓዙ ከኣ ክፍለጥ ተኻኢሉ ኣሎ። መንግስቲ ሶርያ ኣብ ዘውጽኦ መግለጺ፣ ነቲ መጥቃዕትታትን ዝወርዶ ዘሎ ሳዕቤናትን ብምኹናን፣ ዘይሕጋዊ ወተሃደራዊ ወፍሪ ኣሜሪካ ኣብ ሃገሩ ብህጹጽ ደው ክብል ጸዊዑ ኣሎ። ተመዛበልቲ ንማዕከናት ዜና ኣብ ዝሃብዎ ናይ ዓይኒ ምስክርነት፣ ኣባይቶም፣ ሕርሻታቶምን ካልእ ንብረቶምን ብደብዳብ ነፈርቲ ኣሜሪካ ከም ዝዓነወ ብምግላጽ፣ ተጸበይቲ ህጹጽ ረድኤት ኮይኖም ከም ዘለዉ ሓቢሮም። መንግስቲ ጃፓን ካብ ኒኩለሳዊ መመንጨዊ ጸዓት ፉኩሺማ ዝተኣከበ ብኣቶሚካዊ ጸርጊ ዝተበከለ ማይ ኣብ ሰላማዊ ውቅያኖስ ንምጉሓፍ ኣውጺእዎ ዘሎ ውጥን ንምትግባር ይሰርሕ ከም ዘሎ ኣፍሊጡ። ሚኒስትሪ ኢንዳስትሪ ጃፓን ሎሚ 8 ለካቲት ኣብ ዘውጽኦ መግለጺ፣ ነቲ ኣብ 2011 ኣብ ወሰናስን ጃፓን ድሕሪ ዘጋጠመ ሓደጋ ምንቅጥቃጥ ምድርን ሱናምን ዝዓነወ መደበር መመንጨዊ ኒኩለሳዊ ጸዓት ፉኩሺማ ንምንጽሁ ንዝተወስደ ስጉምቲ፣ ከምኡውን ነቲ ዝተበከለ ማያት ንምምርማር ላዕለዎት ሰብ መዚ ኣህጉራዊ ወኪል ኣቶሚካዊ ጸዓት ዝመጽእ 14 ለካቲት ዑደት ከም ዘካይዱ ሓቢሮም። እዚ ኣብ ውሽጢ እቲ ትካል ኣብ ዝርከብ መዕረቒ ባስካታት ዝኽዘን ዘሎ ብኒኩለሳዊ ጸርጊ ዝተበከለ ማይ ኣብ ቀረባ ኣዋርሕ ካብ ዓቕሚ እቲ ትካል ወጻኢ ክኸውን ከም ዝኽእል እዮም ጸብጻባት ዝገልጹ ዘለዉ። ኢንዳስትሪ ዓሳ ጃፓን ነቲ ብመንግስቲ ጃፓን ወጺኡ ዘሎ ውጥን ብትሪ ካብ ዝቃወምዎ ዘለዉ ዘቤታውያን ወገናት ምዃኖም ዝሕብሩ እቶም ጸብጻባት፣ ምስ ሰላማዊ ውቅያኖስ ዝዳወባ ሃገራት ኤስያን ካልኦትን እውን ንውጥን ጃፓን ዘለወን ተሪር ተቓውሞ ክገልጻ ጸኒሐን እየን። መንግስቲ ጃፓን፣ እቲ ዝተበከለ ማያት ናብ ሰላማዊ ውቅያኖስ ካብ ምጉሓፉ ወጻኢ ካልእ ተኽእሎ ኣብ ምንዳይ ከም ዝርከብ እዩ ክገልጽ ጸኒሑ። ሩስያ ንዩክሬን ናይ ምውራር መደብ ይኹን ድሌት ከም ዘይብላ ፕሬዚደንት ቭላድሚር ፑቲን ደጊሙ ሓቢሩ። ፕሬዚደንት ፑቲን ነዚ ዝገለጸ ትማሊ 7 ለካቲት ኣብ ከተማ ሞስኮ ምስ ፕሬዚደንት ፈረንሳ ኢማኑኤል ማክሮን ኣብ ዘካየዶ ቀጥታዊ ርክብ እዩ። ፕሬዚደንት ፑቲን ኣብ ዝሃቦ መግለጺ፣ ጉዳይ ዩክሬን ብዘተ ክፍታሕ እናኸኣለ፣ ሃገራት ምዕራብ ግና ካልእ ኣንፈት የትሕዝኦ ከም ዘለዋ ኣረዲኡ። ፕሬዚደንት ማክሮን ብወገኑ፣ ፕሬዚደንት ፑቲን እቲ ጉዳይ ብዘተ ክፍታሕ ድሌት ከም ዘሎ ከረጋግጽ ከም ዝኸኣለ ብምሕባር፣ ተወሳኺ ዲፕሎማስያዊ ርክባት ክካየድ ከም ዝግባእ ገሊጹ። ካብ 2014 ዓመተ ምህረት ጀሚሩ ፈኸም ክብል ዝጸንሐ ዘይምቅዳው ሩስያን ዩክሬንን፣ ሃገራት ምዕራብ ኢደን ከእትዋሉ ድሕሪ ምጅማረን ናብ ዝኸፍአ ወተሃደራዊ ምትፍናን ከም ዘምርሐ ጸብጻባት የረድኡ። ሰሜን ኮርያ ዶብ ሰገር ሚሳይል ንምምዕባል ዘገልግል ሓድሽ መደበር ትድኩን ከም ዘላ ንዝሕብር ብኣሜሪካ ንዝተዋህበ መግለጺ ነጺጋቶ። ኣብ ልዕሊኣ ዝግበር ጸቕጢ ምስ ዘየቋርጽ ዶብ ሰገር ሚሳይል ክትፍትን ከም እትኽእል ከተጠንቅቕ ዝጸንሐት ሰሜን ኮርያ፣ ሓድሽ መደበር ንምድኳን ግና መደብ ከም ዘይብላ ኣፍሊጣ ኣላ። ዶብ ሰገር ሚሳይል ክሳብ 4500 ኪሎ ሜተር ክጓዓዝ ከም ዝኽእል ወተሃደራውያን ክኢላታት ይጠቕሱ። ሰሜን ኮርያ ኣብ ዝሓለፈ ወርሒ ጥሪ ናይ ማእከላይ ርሕቀት ዝርከቦ ሸውዓተ ፈተነታት ሚሳይል ከም ዘካየደት ጸብጻባት ይሕብሩ። በቲ ስጉምቲ ዝተሸቓለት ኣሜሪካ፣ ምስ ሰሜን ኮርያ ቀጥታዊ ዘተ ከተካይድ ከም እትደሊ ምሕባራ ዝዝከር እዩ። ይኹን እምበር፣ ኣብ ልዕሊኣ ጸኒዑ ዘሎ እገዳ ኣሜሪካ ክለዓል ክትጽውዕ ዝጸንሐት ሰሜን ኮርያ፣ ነቲ ዘተ ንምክያድ ዘቕረበ ጠለብ ኣመልኪታ ዛጊት ዝሃበቶ ምላሽ የልቦን። ኒኩለሳዊ ጉዳይ ሰሜን ኮርያ ንምህዳእ ኣብ 2018 ኣብ መንጎ ኣሜሪካን ሰሜን ኮርያን ዝተበገሰ ዲፕሎማስያዊ ተበግሶ ዝጥቀስ ፍረ ከየምጽአ ከም እተኾልፈ ዝዝከር እዩ። ኣብ ሰፊሕ ክፋል ደሴታዊት ሃገር ማዳጋስካር ተኸሲቱ ብዘሎ ህቦብላዊ ማዕበል ናይዚ ወረ ሰብኣዊ ክሳራ ናብ ልዕሊ 20 ክብ ከም ዝበለ ጸብጻባት ሓቢሮም። ሓያሎ ካልኦት ደሃዮም ጠፊኡ ብምህላው ቁጽሪ ግዳያት መሊሱ ክዛይድ ከም ዝኽእል እውን ሰብ መዚ ሲቪላዊ ድሕነት እታ ሃገር ኣሚቶም ኣለዉ። ብሰንኪ እቲ ተፈጥሮኣዊ ሓደጋ ማናንጃሪ ዝተባህለት ከተማ ሙሉእ ብሙሉእ ብምድምሳሳ ኣስታት 50,000 ነበርታ ብዘይ መጽለሊ ተሪፎም ምህላዎም እቶም ሰብ መዚ ብተወሳኺ ኣፍሊጦም። እዚ ከምዚ ኢሉ እንከሎ፣ እቲ ሓደጋ ግዳያት ንምርዳእ ንዝገብር ንጥፈታት ብድሆ ፈጢሩ ብምህላው፣ ካብ ኣባይቶም ተመዛቢሎም ዘለዉ ወገናት ብሕጽረት መሰረታዊ ጠለባት ህይወት ተጸጊሞም ከም ዘለዉ ከኣ ተገሊጹ። ኣብ ማዳጋስካር ኣብ ዝሓለፈ ወርሒ ጥሪ ብዝተኸስተ ተመሳሳሊ ሓደጋ ከቢድ ሰብኣውን ንዋታውን ክሳራታት ከም ዝወረደ ኣይርሳዕን። ብደረጃ ዓለም፣ ክሊማዊ ነውጺ ዘስዓቦ ባህርያዊ ሓደጋታት እናዓበየ ይመጽእ ከም ዘሎ እዩ ዝጥቀስ። ክቡራትን ክቡራንን ተኸታተልትና፣ ዜናዊ መሰናድኦና ንምዝዛም ኣርእስተ ዜና ክደግመልኩም እየ። ሎሚ ብዝተገብረ መርመራታት ሸውዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 16 ድማ ሓውዮም ተፋንዮም። ኣብ ዓረዛ ብቕዓት ውጽኢት ሃገራዊ መርመራ ሻምናይ ክፍሊ ንምሕያል ዝዓለመ ዓውደ መጽናዕቲ ተቓኒዑ። ኣብ ንኡስ ዞባታት ድገን ኣቑርደትን ኣብ ኣጠቓቕማ ጸረ ባልዕ መድሃኒት ዘተኮረ ኣስተምህሮ ተዋሂቡ። ባይቶ ጸጥታ ዘይሕጋውን ኣዕናውን በይናዊ ስጉምቲ ደው ንምባል ስጉምቲ ክወስድ መንግስቲ ቻይና ጸዊዑ። ኣሜሪካ ኣብ ሶርያ እተካይዶ ዘላ ቀጻሊ ደብዳብ ጠንቂ ምምዝባል ዓሰርተታት ኣሽሓት ይኸውን ከም ዘሎ ተሓቢሩ። ጃፓን ብኣቶሚካዊ ጸርጊ ዝተበከለ ማይ ናብ ሰላማዊ ውቅያኖስ ንምጉሓፉ ዘውጽኣቶ ውጥን ንምትግባሩ ትሰርሕ ከም ዘላ ኣፍሊጣ። እምበኣርከስ ክቡራትን ክቡራንን፣ ሎሚ ሰሉስ 8 ለካቲት ምሸት ዝተዳለወ ዜናዊ መሰናድኦ ብዚ ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም ብወገንና ብሩኽ ምሸት።